ሰላም ጥዕና ሃበለይ ዝኸበርኩም ተመልከትቲ፣ ከመይ ተምስዩ? ልክዕ ሰዓት 1 ኮይኑ ከምቲ ልሙድ ማኣዲ ዜና ሒዝና መፂና ኣለና። ዜናታት እንዳመራሕኩም ምሳኹም ፀንሕ ድማ ነብርሃም ፍስሃ። ፈለማ ብሓፀር ዜናታት ክንጅምር። ኢትዮጵያ ምስ ፓኪስታን ዘለዋ ሽርክና ንምጥንኻር ክትሰርሕ እያ ክብሉ ቀዳማይ ሚኒስትር ኣብይ ኣሕመድ ኣፍሊጦም። ቀዳማይ ሚኒስትር ፓኪስታን ሻባሕ ሸሪፍ ፓርቲ ብልጽግና ኣብ መበል ሻውዓይ ሓፈሻዊ ምርጫ ብምዕዋቱ ናይ እንኳዕ ደስ በለኩም መልእኽቲ ኣመሓላሊፎም። ቀዳማይ ሚኒስትር ኣብይ ኣሕመድ ቀዳማይ ሚኒስትር ፓኪስታን ሸህባዝ ሸሪፍ ዘመሓላለፎ መልእኽቲ ናይ ክልቲአን ሃገራት መንፈስ ሕውነት ዘርኢ ከም ዝኾነ ብምግላጽ ኣመስጊኖም ኣለዉ። ኢትዮጵያን ፓኪስታን ኣብ ምዕባለ ጎደና ከም ዝርከባ ብምግላጽ ኩለ መዳይ ምዕባለ ዕላው ንምግባር ብሓባር ምስላፈን ድማ ገሊጾም። ቤት ምኽሪ ሚኒስትራት ሎሚ ኣብ ዘካየዶ መበል 57 ስሩዕ ኣኼባ ኣብ ዝተፈላለዩ ጉዳያት ብምዝታይ ውሳነ ኣመሓላሊፉ። እቲ ቤት ምኽሪ ተዛትዩ ውሳነ ካብ ዘመሓላለፈሎም ጉዳያት ውሽጢ እቲ ቤት ምኽሪ ኣቐዲሙ ዝተዛተየሉ ዛዕባ ምስ ዓለም ለኸ ማሕበር ልምዓት ኣብ ዝተፈረሙ ሰለስተ ስምምዓት ፋይናንሳዊ ሓገዝን ልቓሕን ምስ ኢትዮጵያ ዝጠዓዓሙ ከም ዝኾኑ ብምርግጋጽ እቶም ረቀቕቲ ኣዋጃት ናብ ባይቶ ወከልቲ ህዝቢ ንክመሓላለፉ ብምሉእ ድምፂ ወሲኑሎም። እቲ ቤት ምኽሪ ካብዚ ብምቕጻል ትካላት ሚኒስትር ማይን ኢነርጂን፣ ኣገልግሎት ቤተ መዛግብትን ቤተ መጻሕፍትን ኢትዮጵያ፣ ኣገልግሎት ምዘናን ፈተናታትን ትምህርቲ ንዝህብዎም ፍሉያት ኣገልግሎታት ዝኽፈሉ ናይ ኣገልግሎት ክፍሊታት ንምውሳን ኣብ ዝቐረቡ ረቀቕቲ ደንብታት ድሕሪ ምዝታይ እታወታት ብምውሳኽ ኣብ ፌደራል ነጋሪት ጋዜጣ ተሓቲሞም ካብ ዝወፅሉ ዕለት ጀሚሮም ኣብ ስራሕ ንክውዕሉ ብምሉእ ድምፂ ወሲኑ እዩ። ካብዚ ብምቕጻል ቤት ምኽሪ ሚኒስትራት ዝተዛተየሉ ዛዕባ ኣብ ረቂቕ ኣዋጅ ስምምዕነት ኣባላት ኣባልነት መጣየሺ ባንኪ ኒው ዴቨሎፕመንት እዩ። እቲ ቤት ምኽሪ ኣብቲ ጉዳይ ብዕምቆት ድሕሪ ምዝታይ እታወታት ብምውሳኽ ናብ ባይቶ ወከልቲ ህዝቢ ንክመሓላለፍ ብምሉእ ድምፂ ወሲኑሎም። ቤት ምኽሪ ሚኒስትራት ኣብ ኣኼቦም ኣብ ረቂቕ ፖሊሲ ኮንስትራክሽንን ኢንዱስትሪን ዝተዛተየ እንትኸውን ኣብቲ ፖሊሲ ብሰፊሑ ድሕሪ ምዝታይ እታወታት ብምውሳኽ ካብ ሎሚ 19 ሰነ 2018 ዓመተ ምህረት ጀሚሩ ኣብ ስራሕ ንክውዕል ብምሉእ ድምፂ ወሲኑ። ኣብ መወዳእታ እቲ ቤት ምኽሪ ዝተዛተየሉ ዛዕባ ኣብ ረቂቕ ፖሊሲ ልምዓት ከተማ እዩ። እቲ ቤት ምኽሪ ኣብቲ ፖሊሲ ብዕምቆት ምስ ተዛተየ እታወታት ብምውሳኽ ኣብቲ ቤት ምኽሪ ካብ ዝጸደቐሉ ሎሚ 19 ሰነ 2018 ዓመተ ምህረት ጀሚሩ ኣብ ስራሕ ንክውዕል ብምሉእ ድምፂ ወሲኑ። ኣብ ፍልጠትን ሓበራዊ ልምዓትን ዝተመስረተ ዲፕሎማሲ ሃገራዊ ረብሓ ኢትዮጵያ ንምኽባር ከም ዝሕግዝ ተገሊጹ። ኮሌጅ ሃገራዊ ምክልኻል ኢትዮጵያ እዋናዊ ብድሆታት ሃገራዊ ድሕነት ኢትዮጵያን ኣንፈታት መፍትሒኡን ብዝብል መሪሕ ሓሳብ ኣብ ዘካየዶ ዓመታዊ ጉባኤ ዘተ ድሕነት ሃገራዊ ረብሓ ንምኽባር ኣብ ፍልጠትን ሓበሬታን ዝተመስረተ ዓለም ለኻውን ዞባውን ርክባት ምጥንኻር ከም ዘድሊ ተገሊጹሎም። ኣብቲ ጉባኤ ኣብ ባይቶ ወከልቲ ህዝቢ ኣካቢ ኮሚቴ ጉዳያት ወጻኢ ርክባትን ሰላምን ዶክተር ዲማ ነጋዎ ኣብ ውሽጢ ሃገር ዘሎ ዝኾነ ይኹን ጸገም ንሃገረ መንግስቱ ክወዳደር ዝኽእል ከም ዘይኮነ እዩ ብጽኑዕ ኣስሚሮም ዘለዉ። ኢትዮጵያ ዘለዋ ዞባዊ ምትእስሳር ኣቐዲማ ብምትንታንን ኣብ ሓበሬታ ብዝተመስረተ መልክዕ ብምምራሕን ሃገራዊ ረብሓኣ ናይ ምኽባር ውፅኢታዊ ጉዕዞኣ ኣጠናኺራ ክትቀጽል ከም ዝግባእ እውን ገሊጾም። ብኻልእ ገጽ ኣብ ጉዳያት ምብራቕ ኣፍሪካ ኣማኻሪ ቀዳማይ ሚኒስትር ሚኒስትር ጌታቸው ረዳ ኢትዮጵያ ሰላም ከይትረክብ ብዝደልዩ ሓይልታት ወጻእን ውሽጥን ኩሎም ዓቕሚ ምጉልባት ከም ዘድሊ ጠቒሶም ኣለዉ። ሃገርና ንሃገራት እቲ ከባብን ህዝብታትን ብልምዓትን መሰረተ ልምዓትን ብምትእስሳር ሓበራዊ ተረባሕነት ተረጋግጽ ምህላዋ ኣብቲ ዞባ ዘለዋ ተደላይነትን መሪሕነትን ዝበለጸ የዕብዮ ከም ዘሎ እውን ገሊጾም ኣለዉ። ኣይተ ጌታቸው ረዳ ኣተሓሒዞም መራሒ ኤርትራ ንስልጣኑ መቐጸሊ ኣብ ኢትዮጵያ ህውከት ንምፍጣር ቀዋሚ ኣጀንዳ ገይሩ እኳ እንተሓዞ ድሌቱ ዘይሰልጥ ምዃኑ ድማ ገሊጾም። ተረባሕነት ልምዓት ህዝቢ ትግራይ ንምርግጋጽን ተስፋኡ ዘለምልሙ ተግባራት ምጥንኻርን ከም ዘድሊ ዝገለጹ ኮይኖም፣ ብሓፈሽኡ ኢትዮጵያ ናይ ውሽጢ ሓድነታ ብምጥንኻርን ኣብ ውሕሉል ዲፕሎማሲ ኣቢላ ብድሆታት ድሕንነታ ብብቕዓት እናመከተት ናብ ዝለዓለ ብርኪ ትጓዓዝ ከም ዘላ መላእ ሕብረተሰብ ክግንዘቦ ከም ዝግባእ ምግላጾም ግልጋሎት ዜና ኢትዮጵያ ጸብጺቡ። ኣብ ምትሕብባር ሕቡራት ዓረብ ኤምራትን ኣፍሪካን ዘድሃበ መድረኽ ዘተ ሂሊ ዲያሎግ ኣፍሪካ ኤዲሽን ኣብ ኣዲስ ኣበባ እናተኻየደ ይርከብ። ኣብቲ መድረኽ ዋና ዳይሬክተር ኢንስቲትዩት ጉዳያት ወፃኢ ጃዕፋር በድሩ፣ ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ጌታቸው ረዳን ሓዊሱ መውፃእቲ ፖሊሲ ሕቡራት ዓረብ ኤምራት፣ ተወከልቲ ሃገራት ኣፍሪካን ተመራመርትን ተራኺቦም። ኣብቲ መድረኽ ምትእስሳር ወደብን መሰረተ ልምዓትን፣ ወሰንቲ ማዕድናትን ቴክኖሎጂን ተሓዳሲ ሓይሊ ከምኡ እውን ኣብ ሓደሽቲ ምሕዝነታት ንግዲ ልዝብ እናተገብረ ከም ዝርከብ እውን ተገሊጹ ዘሎ። እቲ መድረኽ ኢንስቲትዩት ጉዳያት ወፃኢ ምስ ማእከል ስልታዊ መጽናዕትታትን ምርምርን ኤሚሬትስ ከምኡ እውን ምስ ዲፕሎማቲክ ኣካዳሚ ኣንዋር ጋርጃሽ ብምትሕብባር ዝተሰናደአ ከም ዝኾነ እዩ ተሓቢሩ። ማዕዲ ዜና ብምክትታል ትርከቡ ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም። መርሃ ግብሪ ሓምለዋይ ኣሰር ውሕስነት ምግቢ ንምርግጋፅን ለውጢ ኩነታት ኣየር ንምፅዋርን ዘኽኣለ ሃገራዊ ዓወት እዩ ክብሉ ኣፈ ጉባኤ ቤት ምኽሪ ተወከልቲ ህዝቢ ታገሰ ጫፎ ተዛሪቦም። ቤት ምኽሪ ተወከልቲ ህዝቢ ተስፋ ንትከል ብዝብል መሪሕ ሓሳብ ዘዳለዎ መርሃ ግብሪ ሓምለዋይ ኣሰር ሎሚ ንግሆ ኣሳሊጡ ኣሎ። ንጸብጻብ ህይወት ኣበበ ናዝሬት በሪሁ። ንኣዲስ ኣበባ ሓምለወይቲ ዝገበራ ካፋ ክረምቲ ወርሒ ሰነ ናይዛ ሃገር ላዕለዎት ኣውጻእቲ ሕጊ ኣባላት ካብ ዝተለመደ ኣዳራሽ ፓርላማ ወጺኦም ኣብ ወፍሪ ተኸላ ፈልሲ ተረኺቦም እዮም። ነቲ መርሃ ግብሪ ብቕድሚት ዝመርሕዎ ኣፈ ጉባኤ ቤት ምኽሪ ታገሰ ጫፎ፣ መርሃ ግብሪ ሓምለዋይ ኣሰር ምስ እዋናዊ ፈተናን ህልውናን ዓለም ኣተሓሒዞምዎ እዮም። አሁን በዚህ ሳምንት በዓለም አቀፍ ሚዲያዎች ሁላችሁም ሕዚ ኣብዚ ሰሙን ብዓለም ለኸ ሚድያታት ኩልኻትኩም ተኸታቲልኩም ርኢኹም ኢኹም። ኣብ ሃገረ ፈረንሳይ ፓሪስ መጠን ዋዒ 40.9 ዲግሪ ሴንቲግሬድ ዝበጽሐሉ፣ ኣብ እንግሊዝ ልዕሊ 36፣ 37 ዲግሪ ሴንቲግሬድ ዝበጽሐሉ። ስለዚ እዚ ጸገም ለውጢ ከባቢ ኣየር ጭቡጥ ጸገም ምዃኑ፣ ነዚ ጸገም ምስጋር ንኽእል በዚ መርሃ ግብሪ ሓምለዋይ ኣሰር ምዃኑ ኣብ ዝሓለፉ ዓመታት ብምልዕዓል ፈጺምና ኢና። ድሕሪ ሕዚ ዝህሉ መርሃ ግብሪ ብሙሉእ ብመልክዕ ወፍሪ ዘይኮነስ ስሩዕ ስራሕ ጌርና ነሳልጦ እዩ ዝኸውን። ረብሓ ሓምለዋይ ኣሰር ካብ ሓለዋ ሓመድ ብዝሓለፈ ምስ ውሕስና ምግብን ፍርያታውነት ሕርሻን ዝተኣሳሰረ እዩ። እዚ ስራሕ ሕብረተሰብ ባህሊ ገይሩ ከም ዝቐጽሎ ድማ ትጽቢት ይግበር። ከ7 ዓመት በፊት የተተከሉ አትክልትና ፍራፍሬዎች ዛሬ በሀገራችን የአትክልትና ፍራፍሬ ምርት ቅድሚ 7 ዓመታት ዝተተኸሉ ኣትክልትን ፍራምረን ሎሚ ኣብ ሃገርና ምህርቲ ኣትክልትን ፍራምረን ብልዑል ኩነታት ንኽውስኽ ኣበርክቶ ገይሮም እዮም። ካብ ሕርሻ ንረኽቦ ኣታዊ ወጻኢ ንግዲ ብኡ ልክዕ ዓብዪ እዩ። ኣብዚ ክረምቲ ኩሉ ክፋል ሕብረተሰብ ንዓና ሓዊሱ ተረባሪቡ ልዕሊ 8.8 ቢልዮን ፈልስታት ንምትካል ናይ ዓርሱ ግደ ክዋጻእ ኣለዎ። ኣብቲ ተኸላ ፈልሲ ዝተሳተፉ ኣባላት እቲ ቤት ምኽሪ ፈልሲ ምትካል ሕዚ ብኢትዮጵያውያን ዓብዪ ዝኾነ ለውጢ ባህሊ እናምፀ ምዃኑ ተዛሪቦም። ይሄ መቀጠል አለበት። እዚ ክቕጽል ዘለዎ እዩ። ብዋናነት ድማ ኩሉ ረብሕኡ ፈሊጡ ክሰርሕ ኣለዎ። ክሳብ ሕዚ ዝተተኸሉን ዝለምዑን ቀሊል ዝበሃል እኳ እንተዘይኮነ፣ ሕዚ እውን ብዙሕ ዘይበጻሕናዮም ስለ ዘለዉ፣ ህዝቢ ባህሊ ገይሩ ድርቂ፣ ዕርቃን መሬት ክከላኸልን ኢትዮጵያ ልምዕቲ ሃገር ኮይና ንኽትቅጽል ምግባር ካብ ኩሉ ትጽቢት ይግበር። እኔ አስታውሳለሁ የተከልኳት ችግኝ ራሷ እንዴት እንደጸደቀች ሳስበው እጅግ በጣም ነው ደስ ይዝክር እየ ኣነ ዝተኸልክዋ ፈልሲ ከመይ ከም ዝጸደቐት ክሓስቦ ብጣዕሚ እየ ተሓጒሰ። ኣብዚ ፈልስታት ዝተከለሉ ከባቢ ንብልዒ ዝኾኑ እውን ኣለዉ። ከም ዘይቱን፣ ቡን፣ ኣቮካዶ ኣለዉ። ንዓይኒ ሰሓብቲ እዮም። ኣብዚ ቦታ እውን ቅድሚ ሕዚ ከም ዘይነበረን ብጣዕሚ ረስሓት ዝበዝሖ ደረቕ መሬት እዩ ነይሩ። ሕዚ ግና ከምዚ ሓምለዋይ ኮይኑ እንትርኢ ብጣዕሚ ደስ ዝብል እዩ። ኣባላት ቤት ምኽሪ ተወከልቲ ህዝቢ ነዚ ሃገራዊ ወፍሪ ብዝተፈላለዩ መንገድታት ካብ ምሕጋዝ ብዝሓለፈ ናብ ዝተመረጹሉ ከባቢ ብምኻድ ህዝቢ ብምትእስሳርን ንኽተክል ብምግባርን ግደኦም ከም ዝዋፅኡ እውን ተዛሪቦም እዮም። ኢትዮጵያ ቅድሚ መዓልትታት ዘሳለጠቶ መበል ሻውዓይ ሓፈሻዊ መረፃ ካብ ውሽጢ ዓዲ ብዝሓለፈ ብብርኪ ዓለም እውን ዝለዓለ ናእዳ እናረኸበ እዩ ዝርከብ። ኣምባሳደራት ወፃኢ ዓዲ ብወገኖም ከይዲ ሻውዓይ ሓፈሻዊ መረፃ ኢትዮጵያ ነፃ፣ ፍትሓውን ተኣማንን ምንባሩ ብምግላፅ ንዲሞክራሲ ኣፍሪካ ሓዱሽ ተስፋ ዝሓዘ ብዛዕባ ምዃኑ እዮም ሓቢሮም ዘለዉ። ንፀብፃብ ኣዝመራው ሙሴ ሙሉ ብርሃን ግርማይ። ኢትዮጵያ ቅድሚ መዓልትታት ዘሳለጠቶ መረፃ ኣብ ውሽጢ ዓዲ ንዘለዉ ኢትዮጵያውያንን ትካላት ጥራይ እንተይኮነ ብብርኪ ዓለምን ብዲፕሎማትን ዝለዓለ ናእዳ ረኺቡ እዩ። ከይዲ እቲ መረፃ ብዝምልከት እውን ናፃን ዘይሻራውን ተኣማንን ምንባሩ ብዝተፈላለዩ ኣምባሳደራትን ዲፕሎማትን ተገሊፁ እዩ። ንቐፃሊ ጉዕዞ ዲፕሎማሲ ሓዱሽ ተስፋን ምልዕዓልን ዝፈጥር ምዃኑ ድማ ኣብ ኢትዮጵያ ኣምባሳደር ናይጄርያ ዝኾኑ ናስር ኣሚኑ ይገልፁ። We congratulate Ethiopia for conducting a free, fair and credible election. ኢትዮጵያ ናፃ፣ ዘይሻራውን ተኣማንን መረፃ ብምስላጣ ተሓጒሰ እየ። እንኳዕ ሓጎሰኩም ምባል ይፈቱ። ፓርቲ ቀዳማይ ሚኒስተር ዶክተር ኣብይ ኣሕመድ ነቲ መረፃ ስለ ዝተዓወተ እንኳዕ ደስ በለኩም ምባል ይደሊ እየ። ቴክኖሎጂ ብምጥቃም ብርክት ዝበሉ ዜጋታት ንክሳተፉ ዝተገበረሉ ኣግባብ ኣዝዩ ዝነኣድ እዩ። መረፃ ኢትዮጵያ ብርክት ንዝበሉ ኣፍሪካውያን ትምህርቲ ዝህብ እዩ። ካልኦት ሃገራት ኣፍሪካ ነዚ መንገዲ እዚ ንክስዕቡ ንምነ ኢና። ንዓወት መረፃ ከም ምኽንያት ካብ ዝተለዓሉ እቲ ሓደ ኢትዮጵያ ኣብ ከይዲ እቲ መረፃ ቴክኖሎጂ ከም እቶት ምጥቃማ እዩ። ነቲ ከይዲ ኣብ ቀረባ ኮይነን ዝተዓዘባ ኣብ ኢትዮጵያ ኣምባሳደር ስሪላንካ ኒርማላ ኤንድማኑን እቲ ከይዲ ነፃን ፍትሓውን ንኹሉ ዘሳተፈ ምንባሩ ይገልፃ። It was held very democratically and a successful election. መበል ሻውዓይ ሓፈሻዊ መረፃ ዲሞክራሲያዊ ብዝኾነ መንገዲ ተሳሊጡ፣ ዕዉት ከይዲ መረፃ ተሳሊጡ እዩ። ህዝቢ ኢትዮጵያ መሰል ምምራፅ ከም ዘለዎ ኣሚኑ ምምራፁ ሕጉስቲ ኮይነ እየ። እዚ ጉዕዞ ዲፕሎማሲ ኢትዮጵያ ብርክት ንዝበሉ ሃገራት ኣፍሪካ ትምህርቲ ዝህብ እዩ። ካልኦት ሃገራት ኣፍሪካ ዝሰልጠነ ባህሊ ፖለቲካ ክስዕቡ ከም ዝግባእ ድማ ኣብ ኢትዮጵያ ኣምባሳደር ጋና ዝኾኑ ማክ ኣርያስ ይገልፁ። Once again, Ethiopia has shown that when elections are conducted in a free and tranquility, in free and fair manner. ኢትዮጵያ ኣመስኪራ እያ። ነፃን ዲሞክራሲያውን መረፃ ከም ኢትዮጵያ እንትነሳልጥ ሰላም ይኸውን እዩ። ነፃን ዲሞክራሲያውን መረፃ ምስላጥ ከም እትኽእል እውን ንዓለም ኣርእያ እያ። ኣብ እዋን መረፃ እየ መፅየ። እዚ ዘርኢ ህዝቢ ኢትዮጵያ ክንደየናይ ብስነ ምግባር ዝተሃነፀ ህዝቢ ከም ዝኾነ እዩ። ጋና እውን ከም ኢትዮጵያ ብዲሞክራሲ መራሒት ሃገር እያ። ክልቲኤን ሃገራት ብምትሕብባር ልምደን ዘካፍላ እንተ ደኣ ኮይነን ለውጢ ክመጽእ እዩ። ኢትዮጵያ ንማሕበረሰብ ዓለም ናጻን ዲሞክራሲ መረጻ ምስላጥ ከም እትኽእል ብተግባር ከም ዘርኣየት ዝተገለጸ እንትኾን፣ መረጻ ኢትዮጵያ ንኹሉ ዝሓቁፍ ዕቤት ከም ዘምጽእ እምነት ከም ዘለዎም ድማ ኣብ ኢትዮጵያ ኣምባሳደር ፖርቹጋል ዝኾኑ ጆርጅ ፔሬራ ይገልጹ። Participation of the Ethiopian people. ኣብ መረጻ እቲ ዓብዪ ነገር ዝለዓለ ቁጽሪ ዘለዎ ህዝቢ ኣብ መረጻ ተሳትፎ እንትገብር እዩ። ንውጽኢት እቲ መረጻ እውን እንኳዕ ኣሐጎሰኩም ምባል ይፈቱ እየ። መረጻ ንኹሉ ዝሓቖፈ ዕቤት ከም ዘምጽእ ይኣምን እየ። እዚ ብርክት ብዝበሉ ህዝብታት ተሳትፎ ዝተዛዘመ መረጻ፣ ምስሊ ኢትዮጵያ ሰናይ ብዝኾነ መንገዲ ካብ ምግላጹ ንላዕሊ፣ ኢትዮጵያ ኣብ ህንጸት ዲሞክራሲ ናብ ዝለዓለ ብርኪ ምስግጋራ ዘረጋግጽ ኮይኑ እዩ። ተመልከትቲ፣ ሕዚ ድማ ናብ ዜና ዕዳጋ ከስግረኩም። ስትራቴጂ ሕብረት ስራሕ ኣብ ምዕባይ ምህርትን ኣፍራይነትን ኣብ ምግሃድ ልዑል ግደ ከም ዘለዎ ሚኒስትር ሕርሻ ኣዲሱ ኣረጋ ገሊጾም። ስትራቴጂ ሕብረት ስራሕ ማሕበራትን ፍኖተ ካርታን ሕብረት ስራሕ ዘፋልጥ መድረኽ ይሳለጥ ኣሎ። ኣብቲ መድረኽ ሚኒስትር ሕርሻ ኣዲሱ ኣረጋ፣ ኮሚሽነር ሕብረት ስራሕ ጌትነት ታደሰን ሓዊሱ ኣብቲ ዓውዲ ዝተዋፈሩ መዳርግቲ ኣካላት ተረኺቦም ኣለዉ። ሚኒስትር ሕርሻ ኣብቲ እዋን ኣብ ምዕባይ ምትእስሳር ገጠርን ከተማን ከምኡ እውን ናብራ ሓረስቶት ንምቕያር ዓቕሚ ወፃኢ ንምዕባይ ልዑል ኣበርክቶ ከም ዝገብር እዩ ገሊጹ ዘሎ። እዚ ንዝቕጽሉ 10 ዓመታት ኣብ ግብሪ ዝውዕል ስትራቴጂ ኣሰራርሓን ተወዳዳርነትን ሕብረት ስራሕ ማሕበራት ናብ ዝለዓለ ደረጃ ክብ ክብል ከም ዘኽእል ድማ ተገሊጹ። ኣብ መወዳእታ ዜና ወጻኢ። ኣብ ቬንዙዌላ ከተማ ካራካስን ግዝኣት ላጓይራን ብዘጋጠመ ከቢድ ሓደጋ ራዕዲ መሬት ቁጽሪ ሞት 235 በጺሑ ተባሂሉ። እቲ እቲ ሓደጋ ስዒቡ ኣብ ዝፈራረሱ ገዛውቲ ዝርከቡ ሰባት ናይ ምትእልላሽን ስራሕቲ መድሕን ህይወትን ተጠናኺሮም ከም ዝቐጸሉ እዩ ተገሊጹ ዘሎ። 7.2ን 7.5ን ሬክተር ስኬል ኣብ ዝተመዝገበ እቲ ሓደጋ ራዕዲ መሬት ክሳብ ሕዚ 235 ሰባት እንትሞቱ፣ 4300 ሰባት ድማ ሓደጋ ኣጋጢሞም ኣሎ። ካብዚ ብተወሳኺ ኣብ ወደብ ከተማ ዝኾነት ላጓይራ 250 መንበሪ ኣባይቲ በቲ ሓደጋ ከም ዝዓነው ተገሊጹ። ግዝያዊት ፕሬዚዳንት እታ ሃገር ዴልሲ ሮድሪጌዝ ነቲ ሓደጋ ስዒቡ ህጹጽ ኣዋጅ መድሕን ህይወት ብምእዋጅ ሃገራት ድጋፍ ንክገብራ ጸዊዐን። ኣሜሪካ 150 ሚልዮን ዶላር ሓገዝ ንምግባር ቃል ዝኣተወት እንትትከውን፣ ነቲ ስራሕቲ ምድሓን ህይወት ንምሕጋዝ ጉጅለ መድሕን ህይወት ናብ ካራካስ ምልኣኻ ድማ ኣፍሊጣ ኣላ። ማዕዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቤት ምኽሪ ሚኒስትራት ሎሚ ኣብ ዘካየዶ መበል 57 ስሩዕ ኣኼባ ኣብ ዝተፈላለዩ ጉዳያት ብምዝታይ ውሳነታት ኣመሓላሊፉ። ሓምለዋይ ኣሰር ለውጢ ኩነታት ኣየር ንምፅዋር ዘኽኣለ ሃገራዊ ዓወት እዩ ክብሉ ኣፈ ጉባኤ ቤት ምኽሪ ተወከልቲ ህዝቢ ታገሰ ጫፎ ተዛሪቦም። ካብ ዜና ወፃኢ ድማ፣ ኣብ ቬንዙዌላ ከተማ ካራካስን ግዝኣት ላጓይራን ዘጋጠመ ከቢድ ሓደጋ ራዕዲ መሬት ቁፅሪ ሞቲ 235 በፂሑ። እምበኣርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለምክታልኩም ኣዝና ነመስግን። ሰላም።